ንህዝቢ ኤርትራ ብደገ ጸላኢ ዝበሃል የብሉ። እንተሃልዩ ሻዕብያ ዝፈጠርዎ እዩ። ምኽንያቱ ኣብ ነፍሲ ወከፍ ገዛ ሻዕብያ ዝበሃል ወለዶ ስለ ዘሎ። ምስ ዓለም ተዘራሪብና፣ ምስ ኢትዮጵያ ተዘራሪብና፣ ምስ ትግራይ ተዘራሪብና ሲ ኩናት ከም ዘይህሉ ኢና ክንገብር። ሰብኣይ ተኾንካ ኸዓ ብዓፋር ጌርካ ንዓሰብ ምኻድ። እዚኣ ምግባር ስኢንኩም ዘረባ ጥራሕ 30 40 ዓመት። ወቲፍካያ ብጡጥ ጌርካ እዝንኻ ግስም ኣቢልካ እምበር ኣይንትኩስን ዕጭ እምቢ። ምስ ኣብይ ኮንኩም ንህዝቢ ኤርትራ ክትሃርቡ ማለት ሲ ቅድሚ ሰበይ ኣብኣ ክጸንሕ እየ ኣነ። በታቲኽናዮ ኢና፣ በጣጢስናዮ ኢና። የንጸርጽሩ ኣለዉ። ሕጂ ናብ ጸለመን ኖኖ በዓል ኪሮስ እኮ ከምዚኦም። ምስ ህዝቢ ይኹን ምስ መንግስቲ፣ መንግስቲ ካብ ህዝቢ እዩ ዝወፅእ። ካልእ ዝተፈለየ ነገር ስለ ዘይብሉ ሰላም። ጅግና ወለደይ መላዝብቲ ሓፍቱ ዘድሓርሕር ተቓላሲ መጣውሒ ህይወቱ። ግን በቃ ምሻሎ ኣብ ዘሎ ኤርትራዊ እስኪ ንምንታይ ቦም ከም ዳሓምም ተድፈልጥ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ደሕና ዲኹም? እንሆ ንሎሚ እውን ከምቲ ልሙድ ብሓድሽ ቪድዮ ቢልና ተራኺብና ኣለና ማለት እዩ። እሺ። ኣብ ናይ ሎማዓንቲ ቪድዮ ብዙሓት ዕላላትን ቁም ነገራትን ኣለዉ። ካብን ናብን ኢልና ድህስስ ክነብሎም ኢና። ሰናይ ምክትታል። ክሳብ መወዳእታ መደብ ምሳይ ጸኒሕኩም፣ ኣብ መወዳእታ ድማ ሸረ ፈለው ስለ ትብሉ፣ ናብ ናይ ሎማዓንቲ ፕሮግራም ሒዘኩም ክሰግር እየ። ሰሰናዩ የስምዐና እየ ዝብለኩም። ጸጽብቑ ቪድዮታት ንመሃረሉ ቁም ነገር ንሰንቀሎም ብምልኦም ማለት እዩ። ናብዚ ቻነል ሒዘልኩም ክመጽእ እየ። ንስኻትኩም ሳብስክራይብ ምግባርኩም ኣይትረስዑ። ናብ ናይ ሎማዓንቲ ቪድዮ ብተመሳሳሊ ክንሰግር ኢና። ሓመዱ ማለት ሕሊፎ ንኸይወሃብ በዓል ቃል ኪዳን ማለት እዩ። ንቃል ኪዳንና ኸዓ ብጭቡጥ ንሓዞ፣ ብስምዒት ንግደፎ። ክንደይ ግዜ ክንደይ ሻዕ ሻዕብያ ከም ቀደም ኣይኮነን ኣታ ሕማቓያ መሕብኢኻ ኣካለ ነይረያ ኣነ ንኡስ ትጎያየ ብርኪ እዳወይ ዘልዓልኩ እምቢ ኢለ ንምልኪ ጓዙም ኣለኹ ውሕጠካ ብርጌድ ንሓመዱ። ኣይ ሕጂስ እሺ። እዚኣ ተመቻትካ ግዲ። ተገይሩለይ እዩ። ብዝኾነ ክንደይ ግዜ ሻዕብያ እንዲኻ ኢልካ ክሳብ እዚ ኤርትራ ድጸንት። ምኽንያቱ ኣብ ነፍሲ ወከፍ ገዛ ሻዕብያ ዝበሃል ወለዶ ስለ ዘሎ፣ ሻዕብያ ክትብል ዘጽላእካ ተኾይኑ ህዝቢ ኤርትራ ምስ ጸነተ ሻዕብያ ዝበሃል ክጸንተልካ እዩ ማለት እዩ። እታ ካልኣይቲ ዝበልካያ ኸዓ ጓዝ ማሎ ብርጌድ ንሓመዱ ክሕጠካ ገለ ታሪኽ ዘይምፍላጥ ሕሱም እዩ። ኣሽንኳይ ንስኹም ምስ ኣሜሪካ ተሓዊስኩም መጺኹም ሓንቲ ክትገብሩ ትኽእሉ። ንህዝቢ ኤርትራ ብደገ እሺ። ጸላኢ ዝበሃል የብሉ። እንተሃልዩ ሻዕብያ ዝፈጠርዎ እዩ። ሻዕብያ ኣብ ዘየለወሉ ኸዓ ጸላኢ ዝበሃል የብሉ። እዛ ኳልኩሌሽን እዚኣ ሓዝዋ። ብደገ ንህዝቢ ኤርትራ ጸላኢ ዝበሃል የብሉ። ንሶም ናሬሽን ይፍጠሩ። ንኩናት ዝኾኖም ዘረባ ኣብይ ድዩ፣ ዘረባ ጻድቃን ድዩ፣ ዘረባ ገለ ድዩ ኣምጺኦም ንኩናት ዝኾኖም የምጹ፣ የዋህልሉ። ንሕና ኸዓ ኩናት ከም ዘይህሉ ኢና ክንገብር። ንሕና ንህዝብናን ኩናት ከም ዘይህሉ ኢና ክንገብር። ምስ ዓለም ተዘራሪብና፣ ምስ ኢትዮጵያ ተዘራሪብና፣ ምስ ትግራይ ተዘራሪብና ሲ ኩናት ከም ዘይህሉ ኢና ክንገብር። እዚኣ እኮ ኢና፣ መራር እኮ እያ እዚኣ። ትኽክል እያ። እታ ናሬሽን ገለ ገለ ዝብላ ዘሎ ንሱ ዝዛረበላ ዘሎ ማለት እዩ። ኣነ ዋላ ዝሪኣ ዘለኹ ነገር እያ። ኣወል ስዒድ፣ ይገርመኩም እዩ። መጀመርታ እንታይ ምግባር ጀሚሩ? ምጽራፍ እዩ ነይሩ ስርሑ። እንዳተጻረፈ፣ እንዳጓሳቆለ ንህዝቢ ማለት እዩ፣ ህዝቢ ከም ዘለዎ እንዳጓዕተየ ገለ ጸኒሑ። ንእሽለይ ጽንሕ ምስ በለት ከኣ ናብኡ ተስልጠሉ ዝመሰላ ክድግፍ ከኣ ጀመረ። ንህዝቢ ትግራይ ንቓሕ፣ ኣእምሮ ግዛእ፣ ኣደብ ግበር ክብሎ ጀመረ ማለት እዩ። ሕጂ ኸ መሊሱ ሕጂ እውን ተዋጃቢርዎ ስለ ዘሎ ኣበይ ኮን እዩ ዘሎ እቲ ጉዳይ ስለ ዘይፍለጥ ማለት እዩ። መቓቒለ ደኣ ተደገፍኩ ይሕሸኒ፣ ነቲ ሓደ ደጊፈ ነቲ ሓደ ተዋዕኽዎ ምናልባት ናብ ዝብል እውን ኣትዮ ኣሎ ማለት እዩ። እዚ እንታይ ማለት እዩ? ሕጂ ቀዲሙ ዝሳሰ ዝቐርብ ናይ መርገም እንጀራ ማለት እዩ። ናይ መርገምስ እንጀራ ቀዲመ ከቕርበልኩም እየ፣ ንስኻትኩም ከኣ እንታይ ትገብሩ ማለት እዩ? ንዕኡ እንዳኾለስኩም ትሰምዑኒ ተዳምጹኒ እዩ ዝብለና ኣወል ስዒድ። ንሕና ከኣ ከምዚኦም ዝኣመሰሉ ዝዛረብዎ፣ ከምቶም ሓደ ሓደ ናይ ጽላኣት ስብከት ዝሰብክዎ ነገር ከይህሉ ምእንታ እንታይ ኢና ንገብር እንደሊ? ምስ ህዝቢ ይኹን ምስ መንግስቲ፣ መንግስቲ ካብ ህዝቢ እዩ ዝወጽእ። ካልእ ዝተፈለየ ነገር ስለ ዘይብሉ ሰላም፣ ፍቕሪ። ከመይ ጌርካ? በቃ ብጽቡቕ ነገር። ጽቡቕ ነገር ተተዛሪብካ ምንም ዝመጽእ ነገር የለን። እዞም ድሁላት ኣብ ወጻኢ ዘለዉ ሓደ ክልተ ዘሕርቑና ግን ኣለዉ። ምሕራቕ ከማን ኣይኮነን የስሕቑኻ። ከምዚ ናይ ኣቦታቶም ናይ ኣቦሓጎታቶም ኣዕጽምቲ ተዘርጊሑስ ንሳቶም ኣይኮኑን ተቓወምቲ ናይ ሻዕብያ እዮም ኢሎም ዝዛረቡ። ኣነ እዚ እዩ ዘሕዝነኒ። ተቓወምቲ ናይ ሻዕብያ ኸ መን እዮም? ኤርትራውያን ድዮም? ተቓወምቲ ናይ ሻዕብያ ማለት ሻዕብያ እኮ መሪሕነት ናይ ኤርትራ እዩ። ንኤርትራ ድዩ? ሬሳኻ ከምዚ ኢሉ ክብል ከሎ ዋላ ተቓያየም፣ ዋላ እስኻ ሰበይ ቅተለለይ፣ ሓወይ ቅተለለይ ኣብለለይ፣ ሕማቕ ክርእየካ ኣይደልን እየ። ኣነ ድገርመኒ ሲ ናይ ኤርትራ ተቃወምትስ እንትርፎ ናብ ስቴት ናብ ስቴት ሃገር ሃገር ኮለል ምባል፣ እንትርፎ ኣኼባ ምግባር፣ እንትርፎ ኣፍካ ምልፍላፍ ኣብ ሚድያ፣ ወልሓንቲ ወልሓንቲ ሓደ ሰብኣይ ይብልኩምን፣ ሓደ በዓል ስረ ጠበንጃ ድሕዝ ሓደ። ምሽ ኣዲስ ኣበባ ኣለኹም ኣእዱግ ደይትኸዱ ኣብኣ ኮያ እታ ዶብሲ ትግራይ ከይድካ ባስ ዲኻ ዋላ ፕሌን ጌርካ ኣነ ከፍለልኩም፣ ኣብታ ዶብ ኮንካ ኣብታ ሰንዓፈ ድያ በቲ ሰራየ ዲኻ ዋላ ብኦም ሓጀር ከይድካ ምትኳስ፣ ሰብኣይ ተኾንካ ከዓ ብዓፋር ጌርካ ንዓሰብ ምኻድ። እዚኣ ምግባር ስኢንኩም ዘረባ ጥራሕ 30 40 ዓመት። ባይሶ ትሰብከሎም ዲኻ ዘለኻስ ወይ ስትራተጂ ኢኻ ትህቦም ዘለኻ? ትብሎም ዘለኻ ዶ ትፈልጥ ኣለኻ? ንሱ ዝብለካ ዘሎ እኮ ኣይትሰምዕን ኮ ዘለኻ። ሕጂ እውን እኮ ወቲፍካያ ብጡጥ ጌርካ እዝንኻ ግስም ኣቢልካ እምበር ኣይንትኩስን ዕጭ እምቢ። እሺ ብርጌድ ንሓመዱ እስኪ ቀጽለ ንስኻ። ንመጀመርያ ግዜ ተቃወምቲ ዝበሃል የብለይን ንዝብል ዝነበረ ስርዓት ተቃወምቲ ከም ዘለዎ ብኦፊሻሊ ብወግዓዊ ዘተግበረ እዩ። ሓደ ካብቲ ዓቢ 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 ኣቺቭመንት እዩ። ካልኣይ ከዓ ንመጀመርያ ግዜ መንእሰያዊ ሓይሊ ካብ ጫፍ ክሳብ ጫፍ ኣንጻር እቲ ስርዓት ዝገጠመሉ እዩ። ምስ ኣብይ ሓሲብኩማ ዘለኹም፣ ምስ ኣብይ ጽሒፍኩማ ዘለኹም፣ ምስ ኣብይ ጌርኩማ ዘለኹም ከዓ ኣብዛ ኢደይ መጺኣ ኣላ። ኣብዚኣ ምስ ኣብይ ኮንኩም ንህዝቢ ኤርትራ ክትሃርቡ ማለት ሲ ቅድሚ ሰበይ ኣብኣ ክጸንሕ እየ ኣነ። ቅድሚ ሰበይ ይብለኩም ኣለኹ። ምስ ኣብይ ኮንኩም ትሰርሕዋ ፖለቲካ ኣብታ ማእኸል ኣስመራ ካቴድራለ ኣብኣ ክጸንሓኩም እየ ኣነ። ንጹህ ኢኹም ምስ ኣብይ ሽዑ። እታ ናይ ኣቦታትና ከምታይ ድበሃል እንዳጀልዕፎም ብኸሎ ልክዕ ከምኦም ተጀልዒፍኩም ኮፍ ክትብሉ ኢኹም ኣብታ ገዛኹም። ከም ብርጌድ ንሓመዱ ገይሩ ጸላኢኡ ዘለለየ የለን። ብፍላይ ማለት እዩ ቅድሚ ሕጂ ምሳኻ ይሰርሑ፣ ምሳኻ ይመርሑኻ፣ ባዕሎም እዮም ነቲ ሪሞትካ ድሕዝዎ ነይሮም። ንብርጌድ ንሓመዱ እውን ከምኡ ገይሮም እዮም ጸኒሖምና። በታቲኽናዮ ኢና፣ በጣጢስናዮ ኢና። የንጸርጽሩ ኣለዉ። ሕጂ ናብ ጸለመን ናብ ካልእን ገጾም ኖ በዓል ኪሮስ እኮ ከምዚኦም ኢልካ ብጣዕሚ ናይ ደርሆ ጻሕቲራ ትረኽቦ ሽጣራታት እንዳፈብረኹ ከጸልሙና ይፍትኑ ኣለዉ። ግን እቲ መንእሰይ ነቂሑ ጸኒሑ ይፈልጠና ከዓ ጸኒሑ እምበር ይፈልጠና እዩ። ካልኦት ሰባት ኣይኮንናን ንሕና ምስኡ ዝነበርና ቃንዝኡ ደቐንዝወና ንቃለስ እናበልና ካብ ነዊሕ ክንጉስጉሶ ዝጸናሕና ሰባት ኢና ማለት እዩ። ስለዚ ንብርጌድ ንሓመዱ እውን ፈቲኖሞ ነይሮም ጥራሕ ዘይኮነስ ተቆጻጺሮሞ ነይሮም እዮም። ነታ ሪሞት ግን መንጢልና ሴርና ጉሒፍናያ ማለት እዩ። እታ ሪሞት መንጢልና ሴርና ጉሒፍናያ ኢና ይብለኩም ኣሎ። ሓራይ እስከ በል። ጽቡቕ እዩ። ገለገሊኡ ጃህራ ዘለዎ እዩ። ምኽንያቱ ክሳብ ሕጂ ኣነ ከም ዝርድኣኒ ዘሎ እንድሕር ደኣ ኮይኑስ ነንባዕልኻትኩም ክተሳንዩ ዘይከኣልኩምሉ ነጥቢ ወይ ከዓ ምኽንያት እቲ ሓደ እንኮ መበገሲኡ እቲ ዝፈጠርኩሞ ሽግር ቅድሚ ሕጂ ወይ ከዓ ዝተፈጠረ ሽግር ስለ ዘሎ እዩ። ብርጌድ ንሓመዱ ንባዕሉ ዝተኣማመን ሓይሊ ኣይኮነን። ሓደ ንሱ እዩ። ካልኣይ ብርጌድ ንሓመዱ ባዕሉ ዓርሱ ክኢሉ ንነፃነት ዝቆመ ኣይኮነን። ምኽንያቱ ዝኾነ ሓሳባት ኣብ ውሽጡ እንድሕር ደኣ ዝመላለሱ ኮይኖም ወይ ከዓ ነቶም ሓሳባት ንሳቶም ኣደብ መግዝኢ፣ መቆፃፀሪ ዝገበረሉ ኮንትሮል ስርዓት ንዑ ዝቆፃፀረሉ መካኒዝም የብሉን። ቸክ ኤንድ ባላንሱ ብዙሕ እንታይ ዝበሃል ዝበለ እዩ ማለት እዩ። ስለዚ መሪሕነት የብሉን ኢልካ ምኽንያቱ እቲ መሪሕነቱ ከይጥቃዕን ግዳይ ከይኸውንን ህዝባዊ ዓመፅ እዩ ወይ ከዓ ከምዚ ማዕበል እዩ ኢልካ ምፍናው ማለት እከለ ዝበሃል ሴንትራል ፎርስ ስለ ዘይብሉ ዲሴንትራላይዝድ ሲስተም ኮይኑ ደስ ዝበሎ ክገብር እኳ ተበልካ እቲ ዋና ነገር ግን ማለት እዩ እቲ ሽግር ኮይኑ ዘሎ ግን ንስኻትኩም እውን ንባዕልኻትኩም ናብ ዕንክሊል ከእትወኩም ከም ዝኽእል ወይ ከዓ ቪሽየስ ሰርክል ኣቲኹም ከም ምዃንኩም ይፍለጥ እዩ። ቀጽል እስኪ። ንጅግንነት ዝበቕዐ ንግዜን ዓመፅትን ብስብእነት ዘረትዐ ጅግና ወለደይ መላዝብቲ ሓፍቱ ዘድሓርሕር ተቓላሲ መጣዊ ህይወቱ በጃ ብዙሓን ንምዃን ዘየፀግሞ ጸር ናይ ስደት ሓይሉ ዘየድክሞ ገንዘብ ስደት ክቆፅር ዋኒኑ ዘይረስዐ ማዕረ ህይወቱ ህይወት ሓፋሽ ዝሰርዐ ፍልልያቱ ወጊዱ ኣብ ብዙሕነት ዝኣመነ ሓበን ህዝቢ ክኸውን ክውንነት ዝተቐበለ ጅግና ወለደይ እናተደለለ ዝተነሰ መንፈስ ብፃን ዝባህሪኡ ሕልፊ ኢድ ጲላጦስ ብእምነት ዝመፀ ይስከፈሉዋ ይስከፈሉ ብግርህነቱ ከይጉዳእ ህይወቱ እናሃበ መስዋእቲ ናይ ሓርነት ምውዳእ። ሓፍተኒ ብርሃን ገዛና ኢሎማ። እዚኣ ብርሃን ንብርጌድ ንሓመዱ ጥራሕ እውን ዘይኮነትሲ ጎበዝ መርኣያ ናይ ደቂ ኣንስትዮ መርኣያ ናይ ዝቃለሳ ኮይነንስ ደቂ ኣንስትዮ መርኣያ እያ ማለት እዩ። ስለዚ ኡፍ ኣባይኪ እምባዕ ሜሪየ እንታይ እሞ ክንገብር ሰብ ረብሓ ኣትዮምና ኣብ መንጎና ይብለል እስኪ። ከምዚ ህዝብኻ ኣብ ደገ ደሎስ ከምዚ ኢሉ ሞይቱ፣ ከምዚ ኢሉ ተባኢሱ ሞይቱ ገለ ክበሃል ከሎስ ናይ ብሓቂ ሓደ ኤርትራዊ ንሓደ ኤርትራዊ ይብለ። እንጂ ኣይደልኒ በቃ። ኣብዚ ዓዲ ዘለና ሰብሲ ክንዲ ምንታይ ሕማቕ ከም ዝስማዓናስ ነዚ ናትና ህዝቢ ኣብ ደገ ዘሎስ ክነግሮ ይደሊ በቃ። ምሻሎ ኣብኡስ ሕንጥሸው ኢሎም ሓርካ ዝብል ዘይብሎም ነንሕድሕዶም ብዙሕ ነገር ክኾኑ ክትሰምዕ ከለኻ ይውሓድ ይብዛሕ ብዘይገድስ በቃ። ምሻሎ ኣነ ከም ሜሮንሲ ነቲ ብዚ ዘሎ ህዝቢ ወኪለስ ክዛረቦ ይደሊ በቃ። ኣነ ክዛረብ ኣይክእልኒ ሳሚ፣ ዋላ ፍቕሪ ኣይገልጸክልኒ፣ ንብዓተይ ድስዕረኒ ገለ። ግን በቃ ምሻሎ ኣብ ዘሎ ኤርትራውስ ክንዲ ምንታይ ቦም ከም ዳሓምም ተድፈልጥ ገለ ስቕ ኢልካ ኣብ ሚድያ ወፂኻ ትፃረፍ ገለ ደይኮነሲ እንቲ ምሻሎ በቃ እዚ እዋን ለባም እዩ ዝደሊ። በቃ ኣብ ነንሕድሕዶም ሲ ይሰማምዑ፣ ይረዳድኡ፣ ከምኡ ዓይነት መንፈስ ይሃልዎም። በቃ ምስ ሞቱ ጥራሕ ኣይብፅሕዎ ነቲ ትንክዩ ነቲ ሽግራቶም። ሶ ነቲ ሽግራቶም ሲ ምስ ሞቱ እንተዘይበፅሕዎ ፅቡቕ እዩ ዝብል እዩ ናይ ሎማዓንቲ ቪድዮ። እዚ እዩ እቲ መልእኽቱ። ክሳብ መወዳእታ ተኸታቲልኩም ኣብ መወዳእታ ድማ ሃናፂ ዘበለ ርእይቶ ገዲፍኩም ስለ ትኸዱ ኣዝየ ኣዝየ ዘመስግን። ልዋም ቅነ ክኾነልኩም እየ ዝምነ። ፀፅቡቕ የስምዐና። ድሓን ቀኒዩታ። ቻው። ልዋም ቅነ። ጉድ ናይት። ደሓን ኣሕደርቱ ኣሕዋተይ ማለት እዩ።